ሃሌሉያ። ኢየሱስ ተመስገን፣ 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 ተመስገን። ሃሌሉያ። ጎይታ ክብሪ ነመስግነካ ኣለና። ሃሌሉያ፣ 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 ሃሌሉያ። የሱስ ንስኻ ጎይታ ኢኻ። ክብርኻ ንዘለኣለም ዝነብር እግዚኣብሔር ነመስግነካ ኣለና። ሃሌሉያ። ብሽም የሱስ ክርስቶስ ብኣኻ ወእግዚኣብሔር ተወኪልና፣ ወእግዚኣብሔር ብኣኻ ተኣሚንና፣ ወእግዚኣብሔር ኣምላኽ ኣብዚ ደጊፍካ ኣብፂሕካና ኢኻ እሞ ሽምካ ይባረኽ እግዚኣብሔር። ብስምካ ጉባኤና ንጅምሮ ኣለና እግዚኣብሔር፣ ንስኻ ኣብ ማእኸልና ክትከውን እግዚኣብሔር። ሃሌሉያ። ቀቅድሜና ትወፅእ ንስኻ ኢኻ እግዚኣብሔር። ሃሌሉያ። ክብሪ ንህበካ ኣሎና። ሃሌሉያ፣ ሃሌሉያ። ተመስገን የሱስ፣ ተመስገን፣ ተመስገን፣ ተመስገን። ሃሌሉያ፣ ሃሌሉያ። ናይ ግለይ ኢኻ የሱስ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ በይነይ። ደልየ ኣይስእነካን ኣብ ሕልፍኘይ፣ ኣብ ሕልፍኘይ፣ ኣብ ሕልፍኘይ። ናይ በይነይ ኢኻ የሱስ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ በይነይ። ደልየ ኣይስእነካን ኣብ ሕልፍኘይ፣ ሕልፍኘይ፣ ኣብ ሕልፍኘይ። ደሊና ዘይንስእኖ ኣምላኽና ህያው እግዚኣብሔር ይመስገን። ቀረባ ዝኾነ ኣምላኽና፣ ሃሌሉያ። ኣብቲ ረዳኢ ክርከቦ ዘይክእል ዝበሃል ቦታ እኳ ከይተረፈ ዝርከብ እግዚኣብሔር ኣምላኽና ህያው እግዚኣብሔር ይመስገን። ስሙ ልዕል ይበል። ሃሌሉያ። እግዚኣብሔር ኣምላኽና ንባርኸካ ኣለና። ሃሌሉያ። ምሕረትካ ንዘለኣለም ይነብር እዩ እግዚኣብሔር። ሃሌሉያ። ነመስግነካ ኣለና። ምሕረትካ ንዘለኣለም ይነብር እዩ፣ ንውሉድ ወለዶ፣ ሃሌሉያ፣ ይነብር እሞ እግዚኣብሔር ነመስግነካ ኣለና። ካብ ምሕረትካ ዝተላዕለ ኣብዚ ጠጠው ኢልና ኣለና እግዚኣብሔር። ኤቨን ኤዘር ኮንካ ዝረዳእኻና እግዚኣብሔር። ነመስግነካ ኣሎና፣ ነመስግነካ እግዚኣብሔር፣ ንስኻ ዓቢ ኢኻ። ሃሌሉያ፣ ነመስግነካ ኣሎና፣ ነመስግነካ ኣሎና። ሃሌሉያ፣ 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 ሃሌሉያ። ኣሜን፣ ኣሜን፣ ኣሜን። ኣብ ማሕደርካ ምስጋናና ይምላእ እግዚኣብሔር። ማሕደርካ ወእግዚኣብሔር ኣምላኽ ኣምልኾና ይምላእ ወእግዚኣብሔር። ብመንፈስካ ነዚ ጉባኤ እዚ ክትቆጻጸር እግዚኣብሔር፣ ንነፍሲ ወከፍና ክትርከብ እግዚኣብሔር ንጸሊ ኣለና። ሃሌሉያ፣ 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 የሱስ ጎይታ ኢኻ። ኦ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። እታ ንዓኻ ዝረኸብኩላ መዓልቲ፣ እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ። ኣምላኸይ፣ ክትብሃል ስለ ዘይሓፈርካ ስምካ ይኽበር። ኣምላኸዮ ክትብሃል ስለ ዘይሓፈርካ ስምካ ይኽበር። ኣብ ታሪኽ ሰብ ፍሉይ ኮንካ ተረኺብካ፣ ኣብ ዘጽባሕ ሓድር ብምሕረት ፍሉይ ኢኻ። ከመይ ዝበለዩ እቲ ባህርያትካ፣ ኣብ ዘጽባሕ ሓድር ብምሕረት ፍሉይ ኢኻ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። የምልኸካ፣ እባርኸካ የሱስ፣ እውድሰካ ልዕል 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 የብለካ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ፣ እባርኸካ የሱስ፣ እውድሰካ ልዕል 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 የብለካ። እታ ንዓኻ ዝረኸብኩላ መዓልቲ፣ እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ። ኣምላኸ ክትብሃል ስለ ዘይሓፈርካ ስምካ ይኽበር። ጎይታ ይብሃል ስለ ዘይሓፈርካ ስምካ ይኽበር። ኣብ ታሪኽ ሰብ ፍሉይ ኮንካ ተረኺብካ፣ ኣብ ዘጽባሕ ሓድር ብምሕረት ፍሉይ ኢኻ። ከመይ ዝበለዩ እቲ ባህርያትካ፣ ኣብ ዘጽባሕ ሓድር ብምሕረት ፍሉይ ኢኻ። ነምልኸካ፣ ንባርኸካ፣ ንውድሰካ፣ ልዕል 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 ነብለካ። ነምልኸካ፣ ንባርኸካ፣ ንውድሰካ፣ ልዕል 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 ነብለካ። ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ትማሊ ኢየሱስ፣ ሎሚ ኢየሱስ፣ ጽባሕ ኢየሱስ፣ ኩሉ ግዜ ኢየሱስ። ትማሊ ኢየሱስ፣ ሎሚ ኢየሱስ፣ ጽባሕ ኢየሱስ፣ ኩሉ ግዜ ኢየሱስ። ማን እንዳንተ ይሆናል? ማንስ ልብ ይረዳል? አንተ ሁሉ ሆንክልኝ ጌታ፣ ባንተ አማረብኝ። ማን እንዳንተ ይሆናል? ማንስ ልብ ይረዳል? ኢየሱስ ሁሉ ሆንክልኝ ጌታ፣ ባንተ አማረብኝ። ማዕረጌን ለዘለዓለም፣ ምርኩዜን ለዘለዓለም፣ ማዕረጌን ለዘለዓለም፣ ማዳኜን ለዘለዓለም። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ፣ እባርኸካ፣ እውድሰካ፣ ልዕል፣ ልዕል፣ ልዕል ኣብለካ። እታ ንዓኻ ዝረኸብኩላ መዓልቲ፣ እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ። ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። ናይ ግለይ ኢኻ የሱስ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ ግለይ። ደለይ ስነካ ብሕልፍኘ፣ ኣብ ሕልፍኘ፣ ኣብ ሕልፍኘ። ነመስግነካ እግዚኣብሔር፣ ሃሌሉያ። ልዕል ነብለካ ኣለና ጎይታ ክብሪ፣ ሃሌሉያ። ንስኻ ኣምላኽናን ንጉስናን ኢኻ እግዚኣብሔር፣ ንባርኸካ ኣለና፣ ሃሌሉያ። ከማኻ ዝበለ የለን እሞ ጎይታ ንባርኾ ንስምካ፣ ሃሌሉያ። ኣባኻ ተወኪልና፣ ሃሌሉያ። ከውሕናን ዕርድናን ደገፍናን ዝኾንካ እግዚኣብሔር ነመስግነካ ኣለና፣ ሃሌሉያ። ስምካ ይባረኽ እግዚኣብሔር፣ ስምካ ይግነን እግዚኣብሔር፣ ስምካ ልዕል ይበል እግዚኣብሔር። ሃሌሉያ፣ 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 ሃሌሉያ። እግዚኣብሔር ክብሪ ይኹን፣ ሃሌሉያ። ከም ኣምላኽና ዝበለ ንጉስ የለን፣ ሃሌሉያ። ከም መድሓኒና ዝበለ ኣምላኽ የለን፣ ሃሌሉያ። እዚ ነምልኾ ኣምላኽ ልዕል ዝበለ ከውሕናን ዕርድናን ዝኾነ እግዚኣብሔር፣ ሃሌሉያ። መዘና ዘይብሉ ኣምላኽና ንሱ ህያው እግዚኣብሔር ይመስገን። የሱስ ጎይታ እዩ። ካብ ቃል ኣምላኽ ከነንብብ ኢና። እግዚኣብሔር ይመስገን። ኣብ ኢሳያስ እንታይ ዝብል ቃል ኣሎ? ሃሌሉያ። እቲ ንሰማያት ዝፈጠሮም ዝገበሮም፣ ንምድሪ ንሳ እተብቁልን ዝዘርግሐ ንሱ ኣብኡ ዘሎ ህዝቢ ኸኣ ትንፋስ ዝሃበ፣ ነቶም ኣብኣ ዝመላለሱ ድማ መንፈስ ዝሃበ እግዚኣብሔር ኣምላኽ ከምዚ ይብል፣ ኣዒንቲ ዕውራት ምእንቲ ክትከፍት፣ ንእሱራት ካብ ቤት ማእሰርቲ፣ ነቶም ኣብ ጸልማት ዝነብሩ ኸኣ ካብ ማእሰርቶም ምእንቲ ከተውጽኦም፣ ኣነ እግዚኣብሔር ብጽድቂ ጸዋዕኩኻ። ብኢድካ ክሕዘካ፣ ክሕልወካን ኪዳን ህዝቢ ብርሃን ኣህዛብን ክገብረካን እየ ይብል እግዚኣብሔር። ሃሌሉያ። እግዚኣብሔር ዝጸዋዓና ብዙሕ ነገር እዩ። ሃሌሉያ። የዒንቲ ዕውራት ክኽፈት እግዚኣብሔር ይመስገን። ሕሙማት ክፍወሱ፣ ሃሌሉያ። ድኹማት ክብርትዑ፣ ሕዙናት ክጸናንዑ፣ ሃሌሉያ። ናይ እግዚኣብሔር መንፈስ ምሳና እዩ። እግዚኣብሔር ይመስገን። እዚ መንፈስ እዚ ኣብ ማእኸልና ኣሎ። እግዚኣብሔር ይመስገን። ንጎይታ ክብሪ ይኹኖ። ሃሌሉያ። ኣምላኽና ሓያል እዩ። እግዚኣብሔር ይመስገን። ኣምላኽና ንጉስ ነገስታት፣ ኣምላኽ ኣማልኽቲ እዩ። እግዚኣብሔር ይመስገን። ርእሰ ሓያላት ዝኾነ እግዚኣብሔር ስሙ ብሩኽ ይኹን። እግዚኣብሔር ይመስገን። ሃሌሉያ። ንጎይታ ደጊምና ክንባርኾ ኢና። እግዚኣብሔር ይመስገን። እዚ ኣምላኽና እዚ እንዳሓሰብና፣ ሃሌሉያ። ኣምላኽና ምስ ኣማልኽቲ ኣህዛብ ዝወዳደር ኣይኮነን፣ ኣይግመትን እዩ፣ ኣይሕሰብን እዩ። እግዚኣብሔር ይመስገን። ኣምላኽና ህያው እዩ። እግዚኣብሔር ይመስገን ኣሕዋተይ። ሃሌሉያ። ከም ኣምላኽና ዝበለ የለን። እግዚኣብሔር ይመስገን። ሃሌሉያ፣ ሃሌሉያ። ስምካ ይባረኽ እግዚኣብሔር። ሃሌሉያ። ተመስገን መንፈስ ቅዱስ። ሃሌሉያ። ንጎይታ ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ። ሰማያት ዙፋንካ፣ ምድሪ እውን ዝኾነ መርገጺ እግርኻያ፣ መርገጺ እግርኻያ። ብትንፋስ ኣፍንጫኻ ማያት ይኹመሩ፣ ኣዝዮም ይፈርሁኻ፣ ኣዝዮም ይፈርሁኻ። ክብሪ ንኽትወፅእ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ ጎይታ። ክብሪ ንኽትወፅእ ካብ ኣፍ ናይ ደቅኻ ክንህበካ ኣሎና፣ ተቐበሎ ኢኻ። ክብሪ ናኻ፣ ክብሪ፣ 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 ክብሪ ናኻ። ሃሌሉያ፣ ሃሌሉያ፣ ክብሪ ናኻ። ሃሌሉያ፣ ሃሌሉያ፣ ክብሪ ናኻ። ሰማያት ዙፋንካ፣ ምድሪ ምድሪ እውን ተኾነ መርገጺ እግርኻያ፣ መርገጺ እግርኻያ። ብስትንፋስ ኣፍንጫኻ ማያት ይኹመሩ፣ ኣዝዮም ይፈርሁኻ፣ ኣዝዮም ይፈርሁኻ። ክብሪ ንኽትወፅእ ካብ ኣፍ ናይ ደቅኻ፣ ምግቢ ተቐበሎ ኢኻ። ክብሪ ንኽትወፅእ ካብ ኣፍ ናይ ደቅኻ፣ ንህበካ ጎይታ ተቐበሎ ኢኻ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ክብርኻ ንኻልእ ምስጋናኻ ንጽሩብ ምስሊ ኣይንህብን፣ ክብርኻ ኣይምቀልን። ፈጣሪ በይንኻ ኢኻ እሞ ክብርኻ ትወስድ፣ ካልእ ኣይበቅዕን፣ ካልእ ኣይበቅዕን። ክብርኻስ ንኣኻ፣ ሆሳዕናስ ንኣኻ፣ ማንም ኣይጫረት ጎይታ ንኽብርኻ። ክብርኻስ ንኣኻ፣ ሆሳዕናስ ንኣኻ፣ ማንም ኣይጫረት ጎይታ ንኽብርኻ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ኣብ ሰማያት ኮይኖም ኩሎም መላእኽቲ ክብሪ ክብሪ ይብሉ፣ ክብሪ ክብሪ ይብሉ። ንሕና እውን ኣብ ምድሪ እውን ብግዴና እውን ንውስኸሉ፣ እውን ንውስኸሉ። ምስጋና ምኽመልእ ብሰፊሕ ኣጸድካ ዜማናን መዝሙርናን ንቕበሎ ኢኻ። ምስጋና ክመልእ ትሰፊሕ ኣጸድካ ዜማናን መዝሙርናን ተቐበሎ ኢኻ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና። ክብሪ፣ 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 ክብሪ ንዓኻ። ክብሪ፣ ክብሪ፣ ሃሌሉያ፣ ሃሌሉያ፣ ክብሪ ናኻ። ሃሌሉያ፣ ሃሌሉያ፣ ክብሪ ናኻ። ሃሌሉያ፣ ሃሌሉያ፣ ክብሪ ናኻ። ኣብ ሰማያት ኮይኖም ኩሎም መላእኽቲ ክብሪ ክብሪ ይብሉ፣ ክብሪ ክብሪ ይብሉ። ንሕና እውን ኣብ ምድሪ እውን ብግዴና እውን ንውስኸሉ፣ እውን ንውስኸሉ። ምስጋና ክመልእ እቲ ሰፊሕ ኣጸድካ ዜማናን መዝሙርናን ይኹን ንኽብርኻ። ምስጋና ክመልእ እቲ ሰፊሕ ኣጸድካ ዜማናን መዝሙርናን ይኹን ንኽብርኻ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሰማያት ዙፋንካ፣ ምድሪ እውን ተኾነ መርገጺ እግርኻያ፣ መርገጺ እግርኻያ። እስትንፋስ ኣፍንጫኻ ማያት ይኾመሩ፣ ኣዝዮም ይፈርሁኻ፣ ኣዝዮም ይፈርሁኻ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ጉሉኖ ተቐበሎ ኢኻ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና ተቐበሎ ኢኻ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። የሱስ እንዲኻ ክብረይ፣ እንታይ ዶ ኣሎ እዩ ዝኾነ ካባኻ? የሱስ እንዲኻ ሰላመይ፣ እንታይ ዶ ኣሎ እዩ ዝብሎ ናተይ? የሱስ እንዲኻ ክብረይ፣ እንታይ ዶ ኣሎ እዩ ዝኾነ ካባይ? የሱስ እንዲኻ ሰላመይ፣ እንታይ ዶ ኣሎ እዩ ዝብሎ ናተይ? ጎደሎ እዩ ትሕዝቶይ፣ ኣይመልኦን እዩ ጽዋዐይ፣ ውሑድ እዩ ሓይለይ፣ ኣይስዕሮን ጸላእየይ። ጎደሎ እዩ ትሕዝቶይ፣ ኣይመልኦን እዩ ንጽዋዐይ፣ ውሑድ እዩ ሓይለይ፣ ኣይስዕሮን። ሃሌሉያ! ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽ። ክብሪ፣ ክብሪ፣ ክብሪ ንዓኻ ይኹን ኢየሱስና። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ኢየሱስ እንዲኻ ክብረይ፣ እንታይ ዶ ኣሎ እዩ ዝኾነ ካባይ? ኢየሱስ እንዲኻ ሰላመይ፣ እንታይ ዶ ኣሎ እዩ ዝብሎ ናተይ? ኢየሱስ እንዲኻ ክብረይ፣ እንታይ ዶ ኣሎ እዩ ዝብሎ ናተይ? ኢየሱስ እንዲኻ ሰላመይ፣ እንታይ ዶ ኣሎ እዩ ዝብሎ ናተይ? ሃሌሉያ። ክብሪ ንጎይታ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣመስጊንና ኣይንጸግቦን ኢና ንእግዚኣብሔር። ክብሪ ንስሙ ይኹን። እግዚኣብሔር ይመስገን። ንጎይታ እንዳወደስና፣ ንጎይታ እናኽበርና፣ ሃሌሉያ፣ ናብቲ መወዳድርቲ ዘይብሉ ህያው ዝኾነ ቃል፣ ሃሌሉያ፣ እቲ ዘስግረና፣ እቲ ዝስከመና፣ እቲ ዘጸናንዓና ህያው ዝኾነ ቃል ንጸባብ ማለት እዩ። ጎይታ ይባርኽኩም። ተባረኹ። ክብሪ ንኣምላኽ ይኹን። በረኸት እግዚኣብሔር ይባርኽካ። ንኣምላኽ ምምላኽ፣ ንኣምላኽ ምምስጋን ብዜማ፣ ብመሳርያ ሚውዚክ ጌርካ ክንደይ ሰናይ እዩ። ኩሉ ኸዓ ካብ እግዚኣብሔር እዩ። እግዚኣብሔር እውን ዝእዝዞ እዩ። ክብሪ ንኣምላኽ ይኹን። ናብ ቃል እግዚኣብሔር ኣምላኽ ክንከይድ ኢና። ቅድም ግን ሓጺር ጸሎት ክንጽሊ፣ ጸሊና ድማ ኣብ መጽሓፍ ቅዱስ ክፍሊ ኣንቢብና ኣብቲ ንሎሚ ተዳልዩና ዘሎ መልእኽቲ ክንከይድ ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ንስኻ ዓብዪ ኣምላኽ ኢኻ። ሎሚ ኩላትና ኣብ ውሽጢ ኣጸድካ ዘለና፣ ኣብ ደገ ብመስመር ንከታተል እውን ኣብ ቅድሜኻ ኢና ዘለና። እግዚኣብሔር ኣምላኽና፣ ንስኻ ትጥምተና ኣለኻ። ኣዒንትኻ ኣብ ብዘላ ምድሪ እየን ዝዞራ ተባሂሉ ተጻሒፉ ከም ዘሎ፣ ንስኻ ዘይትሪኦ፣ ካባኻ ዝተሰወረ ዋላ ሓደ የለን እሞ፣ ኣምላኽና፣ ኣብ ቅድሚ ኣዒንትኻ ኮይንና ድምጽኻ ክንሰምዕ፣ ንስኻ ክትዛረብ ከለኻ ክንሰምዕ ኢልናስ፣ እግዚኣብሔር፣ ንኹሉ ነገር ሓዲግና፣ ቃልካ ይበልጽ እዩ፣ ቃልካ የድልየና እዩ ኢልና መሪጽና ንቓልካ ክንሰምዖ ኣብ ዙርያ ቃልካ ተረኺብና ኣለና እሞ፣ ንስኻ ከምቲ ብቓልካ ዝበልካዮ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ከም ዝበልካ ንስኻ ክትምህረና፣ ንነፍሲ ወከፍና ኣብ ውሽጥና ዝተርፍ ቃል ብርሃን ኮይኑ ዝመርሓና፣ ዝፍውሰና፣ ዘጸናንዓና፣ ዘቕንዓና ቃልካ ሎሚ ክፈስስ ኣብ ማእከልና ብስም ኢየሱስ ንጽሊ ኣሎና። ወእግዚኣብሔር ኣምላኽና፣ ከምቲ ኣብ ቃልካ ተጻሒፉ ዘሎ ሰብ ብሓይሉ ኣይብርትዕን እዩ ተባሂሉ ኣሎ እሞ፣ ብሓይልና ኣይኮነን፣ ብሓይልና ኣይንብርትዕን። ወእግዚኣብሔር መንፈስካ እዩ ዘበርትዕ፣ መንፈስካ እዩ ዝምህር፣ መንፈስካ እዩ ዝመርሕ እሞ፣ በዛ ምሸት እዚኣ መንፈስካ ኣብ ማእከልና ኮይኑ ክመርሓና፣ መንፈስ ቅዱስ ክዛረበና፣ ከስምዓና ብስም ኢየሱስ ክርስቶስ ንጽሊ። ጎይታ፣ እዛ ምሸት እዚኣ ብርኽቲ ምሸት ግበረልና። ፈውሲ ንቕበለላ ምሸት ትኹን። ምጽንናዕ እንረኽበላ ምሸት ትኹን። እንጽገነላ ምሸት ትኹን። ካብ ዝወደቕናሉ እንትስኣላ ምሸት ትኹነልና እግዚኣብሔር። ወጎይታ፣ ኩሉ ክብሪ ንኣኻ ይኹን። ምሳና ስለ ዘሎኻ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ተኸታታሊ ትምህርቲ ኢና ሒዝና ብቐጻሊ ንመሃር ዘለና። ግብሪ ሃዋርያት ኢና፣ እቲ መጽሓፍ ግብሪ ሃዋርያት ኢና ተር ኢልና በብሓደ ነጽንዖ ዘሎና። ሕጂ በጺሕናዮ ዘለና ክፍሊ ኣብ ጥቕሲ 24 ምዕራፍ 14 እዩ። ካብ 24 ጀሚረ ክሳዕ ጥቕሲ 28 ዘሎ ከንብቦ እየ። ዕድል እንተረኺብና ሎሚ ንዕኡ ወዲእና ምዕራፍ 15 ድማ ኬድና ንኹሉ እቲ ምዕራፍ ከነንብቦን ኣብኡ ተጻሒፉ ዘሎ ኩሉ ኸኣ በብሓደ ክንሪኦን ክንግንዘቦን ኢና። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ካብ ጥቕሲ 24 እቲ ቃል ከምዚ ይብል፣ ብጲስድያ ሓሊፎም ናብ ጳምፊልያ መጹ። ኣብ ጴርጌ ነቲ ቃል ምስ ነገሩ ናብ ኣጣልያ ወረዱ። ካብኡ ኸኣ ናብታ ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕጸንዎም ኣንጾክያ ብመርከብ ተሳገሩ። ናብኣ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ነህዛብ ከኣ ደገ እምነት ከም ዝኸፈተሎምን ኣዘንተውሎም። ምስቶም ደቂ መዛሙርቱ ኸኣ ሓያለ መዓልቲ ጸንሑ ይብለና። እቲ ቀዳማይ ሚስዮናዊ ጉዕዞ ናይ በርናባስን ሳውልን ኣብዚ እዋን እዚ ክዛዘም ከሎ ኢና ንርኢ። ካብ ኣንጾክያ ናይ ሶርያ ኣብታ ማሕበር እቲኣ ተበጊሶም ብጴርጌ ገይሮም ብጳምፊልያ ገይሮም ናብ ኣንጾክያ ናይ ጲስድያ፣ ድሕሪኡ ናብተን ካልኦት ናብ ኢቆንዩም፣ ናብ ልስጥራ፣ ናብ ደርቤ በጺሖም። ካብ ደርቤ ኸኣ ሕጂ ንድሕሪት ገጾም እናተመለሱ ናብታ ዝለኣኸቶም ማሕበር ኣንጾክያ ይኸዱ ከም ዘለዉ ኢና ንርኢ ዘለና። እቲ ንምምሃሩን ንምርድኡን ምእንቲ ክጥዕም ጥቕሲ ብጥቕሲ እናረኣናዮ ክንከይድ ኢና። መጀመርያ እቲ ኣብ ጥቕሲ 24፣ 25 ተጻሒፉ ዘሎ፣ ብጲስድያ ሓሊፎም ናብ ጳምፊልያ መጹ። ኣብ ጴርጌ ነቲ ቃል ምስ ነገሩ ናብ ኣጣልያ ወረዱ ዝብል ክፍሊ ክንሪኦ ኢና። ጳውሎስን ባርናባስን እዞም ሃዋርያት ነቲ ብጎይታናን መድሓኒናን የሱስ ክርስቶስ ዝተዋህቦም ዓብዪ ተልእኾን ሕድርን ንምፍጻም ዝኸድዎ ቀዳማይ ጉዕዞኦም ዛዚሞም መገዶም ናብታ ዝለኣኸቶም ማሕበር ኣንጾክያ ናይ ሶርያ ኣቢሎም ከም ዘቕንዑ እዩ እዚ ክፍሊ እዚ ዘዘንትወልና። እቲ ሓያልን ብዙሕ ግድላትን ጻዕርን መስዋእትን ዝሓትት ቀዳማይ ሚስዮናዊ ጉዕዞኦም ወዲኦም ናብታ ነዚ ዕዮ እዚ ኣብ ጸጋ ኣምላኽ ኣማዕቂባ ዝለኣኸቶም ሰበኻ ማሕበር ኣንጾኪያ ናይ ሶርያ እዮም ዝምለሱ ዘለዉ። ጳውሎስን በርናባስን እቶም ሃዋርያት ካብ ከተማ ደርቤ ነቒሎም ነተን ቅድም ወንጌል ሰቢኾም ደቂ መዛሙርቲ ዝገበሩለን ከተማታት ልስጥራን ኢቆንዩምን ኣንጾኪያን በብተራ እዮም በጺሖመን። ከምቲ ኣቐዲምና ብሰፊሕ እተዛተናሉ ድማ ኣብዘን ከተማታት እዚኣተን እቲ ክገብርዎ ዘለዎም ዘበለ ኩሉ ምስ ዓመሙ መገዶም ብምቕጻል ሕጂ ብዚ ንሪኦ ዘለና ኣብ ጥቕሲ 24 ንጲስድያ ሓዲጎም ናብ ጶሞፊልያ እዮም መጺኦም። ካብ ጶሞፊልያ ወፂኦም ድማ ናብ ከተማ ጴርጌ እዮም ከይዶም። ካብ ኣንጾኪያ ተላኢኾም ሚስዮናዊ ጉዕዞኦም ክገብሩን ክፍጽሙን ከለዉ ብከተማ ጴርጌ ሓለፉ እምበር ኣብ ከተማ ጴርጌ ወንጌል ኣይሰበኹን። ኣብቲ ቀዳማይ ጉዕዞኦም ካብ ኣንጾኪያ ክኸዱ ከለዉ ነቲ ወንጌል እናነገርዎ ካብ ቆጵሮስ ደሴት፣ ኣብ ቆጵሮስ ደሴት እዮም ቀዳማይ ከይዶም፣ ካብኡ ከዓ እናቐጸሉ እናቐጸሉ ክኸዱ ከለዉ ኣብዛ ጴርጌ ትበሃል ክበጽሑ ከለዉ ኣብ ኩለን ከተማታት ወንጌል እናሰበኹስ ኣብ ከተማ ጴርጌ ግን ወንጌል ኣይነገሩን፣ ሓሊፎማ እዮም ከይዶም። ካብ ኣንጾኪያ ተላኢኾም ሚስዮናዊ ጉዕዞኦም ክገብሩ ክፍጽሙ ከለዉ ብከተማ ጴርጌ ሓለፉ እምበር ኣብ ከተማ ጴርጌስ ወንጌል ኣይነገሩን። ኣብ ግብረ ሃዋርያት ምዕራፍ 13 ካብ 13 ክሳብ 14 ዘሎ ነዚ ነገር እዚ የዘንትወልና። ከምዚ ይብል፣ ድሕርዚ ጳውሎስን ብጾቱን ካብ ጳፎስ ብመርከብ ከዱ፣ ናብ ጴርጌ ናብ ጶሞፊልያ ኸዓ መጹ። ዮሃንስ ከኣ ካባታቶም ተፈልዩ ናብ ኢየሩሳሌም ተመልሰ። ንሳቶም ግና ካብ ጴርጌ ሓሊፎም ናብ ኣንጾኪያ ናይ ጲስድያ መጹ። ብመዓልቲ ሰንበት ከኣ ናብ ቤት ጸሎት ኣትዮም ተቐመጡ ኢሉ። ኣብዚ ከመይ ኢሎም ነታ ከተማ ናይ ጴርጌ ሓሊፎማ ከም ዝኸዱ፣ ወንጌል ከም ዘይሰበኹ፣ ናብታ ድሕሪኣ ትቕጽል ዘላ ከተማ ኣንጾኪያ ናይ ጲስድያ ኣብኣ ኸይዶም ወንጌል ከም ዝሰበኹ እዩ ዝነግረና። ስለዚ ኣብቲ ቀዳማይ እግሮም ብከተማ ጴርጌ ደኣ ሓለፉ እምበር ኣብ ከተማ ጴርጌ ነቲ ቃል ኣይነገርዎን። ቅዱስ ሉቃስ ንምንታይ ኣብ ከተማ ጴርጌ ወንጌል ከም ዘይሰበኹ ኣይነግረናን እዩ። ናብታ ዝለኣኸቶም ማሕበር ኣንጾኪያ ናይ ሶርያ ክምለሱ ከለዉ ግና ኣብ ከተማ ጴርጌ ነቲ ቃል ከም ዝነገርዎ ቅዱስ ሉቃስ ይነግረና። ብዘይተረፍ ኩሉ እናዓመሙ ናብተን ከተማታት ዝኣተውወን ዘበሉስ ወንጌል ከይነገሩ ዝሓለፍዋ ከተማ የላን። ኣብ ነፍሲ ወከፍ እተን ከተማታት ኣብ ደቡብ ገላትያ ዝነበራ ኣብ ነፍሲ ወከፈን ማሕበር ዝተኸሉ ኣብቲ ቀዳማይ ጉዕዞኦም ርኢና ኣለና። ኣብ ነፍሲ ወከፍ ከተማ ማሕበር እዮም ተኺሎም፣ ደቂ መዛሙርቲ ገይሮም ማሕበር ተኺሎም እዮም ከይዶም። ናብታ ዝለኣኸቶም ማሕበር ኣንጾኪያ ናይ ሶርያ ክምለሱ ከለዉ ግና ኣብ ከተማ ጴርጌ ነቲ ቃል ከም ዝነገርዎ ቅዱስ ሉቃስ ኣዘንትዩልና ኣሎ። ጳውሎስን በርናባስን እቶም ሃዋርያት ናብቲ ሲፖርት፣ ናብቲ መጓዓዚኦም ገምገም ባሕሪ መርከብ ዝወስድሉ ከይዶም ቅድሚ ጉዕዞኦም ምቕጻሎም ከነዕርፍ፣ ጽባሕ ነዊሕ መገሻ ኣሎና ከይበሉ ኣብ ከተማ ጴርጌ መጺኦም ነቲ ቃል ወንጌል ሰበኽዎ። እዚ ግብሪ ናይ ሃዋርያት ድማ ጳውሎስን በርናባስን ማዕረ ክንደይ ንኣገልግሎት ወንጌል ርእሶም ሂቦም ከም ዝነበሩ እዩ ዘገንዝበና። ብሓቂ ኣገልግሎት ወንጌል ርእስኻ ሂብካ ተወፊኻ ዝግበር ዕዮ እምበር ክጥዕመካ ትገብሮ ክጽላኣካ ኸዓ ትሓድጎ ነገር ኣይኮነን። እቲ ፍረ ዝርከበሉ እንኮ መገዲ ኸዓ ብስራት ወንጌል ምንጋር ድማ እቲ ተወፊኻን ርእስኻ ሂብካን ብኹሉ ሓይልኻን ብኹሉ ነፍስኻን ብምሉእ ልብኻን ብኹሉ ሓሳብካን ተወፊኻ ዝግበር ኣገልግሎት እዩ። ጳውሎስን በርናባስን እቶም ሃዋርያት እቲ ዘጋጠሞም ነገራት ብዘየገድስ ነቲ ኣምላኽ ዝሃቦም ሓላፍነትን ሕድርን ንምፍጻም ርእሶም ቀቢጾም ምሉእ ህይወቶም ሂቦም ዘገልገሉ ሰባት ከም ዝነበሩ ነቕልበሉ። ኣብ ጴርጌ ነቲ ቃል ምስ ነገሩ ናብታ ኣብ ገምገም ባሕሪ እትርከብ ከተማ ኣጣልያ ወረዱ። ኣብ ኣጣልያ መርከብ ወሲዶም ድማ መገዶም ናብታ ዝለኣኸቶም ማሕበር ኣንጾኪያ ናይ ሶርያ ኣቕንዑ። ድሕሪ ነዊሕ ጉዕዞ ድማ ኣብ ከተማ ኣንጾኪያ በጽሑ። ኣብ ኣንጾኪያ ምስ በጽሑ እንታይ ከም ዝገበሩ ሉቃስ ተራቢሉ ኣዘንትዩልና ኣሎ። ሕጂ ብዚ ቀዳማይ ዝረኣናዮ ኣብ ጥቕሲ 24ን 25ን ዘገርም ነገር ከነስተውዕሎ ዘድሊ ኣብኡ ንሪኦ ተወፋይነት ሃዋርያት ኢና ንርኢ። ተወፋይነት ሃዋርያት በርናባስን ጳውሎስን ኢና ንርኢ። ወዲእና ኢና ኣገልግሎትና፣ ዓሚምና ኢና። ሕጂ ከነዕርፍ፣ ሕጂ መገድና ናብታ ዝለኣኸትና ማሕበር ኢና ንኸይድ ዘለና። ንየማን ኣይንብል፣ ንጸጋም ኣይንብል፣ ንዕረፍቲ ትኽኢልና ናብታ ዝለኣኸትና ክንከይድ ኢና ኢሎም። ከምኡ ኢሎም መገዶም ኣይቀጸሉን። እንታይ ደኣ ነታ ወንጌል ዘይነገሩላ ከተማ ጴርጌስ ቃል ኣምላኽ ኣብኣ ከይነገሩ ክኸዱ ሕልንኦም ዕረፍቲ ከም ዘይቦም ተረዲእዎም ነበር። ምኽንያቱ ነቲ ወንጌል ዝተወፈዩ ሰባት፣ ርእሶም ዝሃቡ ሰባት ስለ ዝኾኑ፣ ንጴርጌ ድማ ኣብ ምኻዶም ዘይነገርዋስ ኣብ ምምላሶም ግን ረጊጾማ ክኸዱ ኣይከኣሉን። እቲ ተወፋይነቶም ነቲ ቃል ኣምላኽ፣ ነቲ ወንጌል፣ ነቲ ምንጋር ቃል ኣምላኽ ማዕረ ክንደይ ዓብዪ ከም ዝነበረ ኢና ኣብዚ ኣቑርና ንርኢ። ክብሪ ንኣምላኽ ይኹን። ድሕሪኡ ካብ ጥቕሲ 26 ቀጺልና ክንሪኦ ከለና ናብ ኣንጾኪያ ምስ በጽሑ ዝገበርዎ እንታይ ከም ዝኾነ ይነግረና። ካብ ጥቕሲ 26 ጀሚሩ ክሳዕ ጥቕሲ 28 ዘሎ። ካብኣ ኸኣ ናብታ ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕጸንዎም ኣንጾኪያ ብመርከብ ተሳገሩ። ናብኣ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ንኣህዛብ ከኣ ደገ እምነት ከም ዝኸፈተሎም ኣዘንተውሎም። ምስቶም ደቂ መዛሙርቲ ኸኣ ሓያለ መዓልቲ ጸንሑ ይብለና። እዚ ክፍሊ ጽሑፍ እዚ እቲ ኣህላኽን ኣዝዩ ከቢድን ዝነበረ ቀዳማይ ሚስዮናዊ ጉዕዞ ጳውሎስን በርናባስን እቶም ሃዋርያት ዛዚሞም ናብታ ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕጸነቶም ማሕበር ኣንጾኪያ ከም እተመልሱ እዩ ዝነግረና። ኣጣልያ ሓዲጎም ብመርከብ ናብታ ንጸጋ ኣምላኽ ኣማዕቂባ ዝለኣኸቶም ማሕበር ኣንጾኪያ ናይ ሶርያ ከም እተመልሱ ይነግረና። ጥቕሲ 26 ናብኣ ኸኣ ናብታ ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕጸንዎም ኣንጾኪያ ብመርከብ ተሳገሩ ይብለና። እቶም ኣብ ማሕበር ኣንጾኪያ ዝነበሩ ኣሕዋትን ኣሓትን ነቶም ኣሕዋቶምን ጓሶቶምን መምሃራኖምን ኣገልገልቶምን ናይ ኣንጾኪያ ማሕበር ክትጸንዕ ዝገበርዋ ጳውሎስን በርናባስን እዮም። ኣብ ምዕራፍ 11 ግብሪ ሃዋርያት ክንርኢ ከለና እቶም ብምኽንያት እስጢፋኖስ፣ ሞት እስጢፋኖስ ዝተሰዱ ኣመንቲ ኣብ ኣንጾኪያ ምስ ከዱ፣ ኣብ ሶርያ ምስ ከዱ፣ ነቲ ወንጌል ንኣህዛብ ድማ ከም ዝነገርዎም እሞ ኣህዛብ ብጎይታ ከም ዝኣመኑ፣ ብዙሓት ናብ ጎይታ ክምለሱ ከም ዝነበሩ እሞ እታ ናይ ኢየሩሳሌም ማሕበር ከኣ እቲ ሪቫይቫል ኣብ ኣንጾኪያ ተጀሚሩ ዘሎ ምስ ሰምዐት፣ ነቲ ነገር ሪኡ ከረጋግጽን ነቶም ኣብኡ ዘለዉ ደቂ መዛሙርቲ ክጥርንፎምን ከጽንዖምን ኢሎም ንበርናባስ እዮም ሰዲዶሞ። በርናባስ ኣብኡ ምስ ከደ ነቲ ጸጋ ኣምላኽ ሪኡ ከም እተሓጎሰ ርኢና ነይሩ። ኣዝዩ ሪቫይቫል ተላዒሉ፣ ሃዋርያ ኣይኮነን፣ ካብቶም ደቂ መዛሙርቲ፣ ካብቶም 12 ሃዋርያ ኣይነበረን ኣብኡ። ባዕላቶም ንሓድሕዶም እቶም ደቂ መዛሙርቲ ወንጌል እናነገሩ እናሰበኹ ምስ ከዱስ ሪቫይቫል ሓዊ ናይ መንፈሱ ኣብኡ መጺኡ፣ ብዙሓት ኮንቪክት እናኾኑ ንእግዚኣብሔር ንወዱ ንየሱስ ክርስቶስ ጎይታና እናተቐበሉ ኣብ እግዚኣብሔር ይምለሱ ከም ዝነበሩ፣ ነቲ ዝግለጽ ዝነበረ ጸጋ ኣምላኽ በርናባስ ምስ ረኣየ ኸዓ ተሓጐሰ ኢሉና። ድሕሪኡ በርናባስ በይኑ ዓሚሙ ክውድኦ ከም ዘይክእል ትዕዮ ምስ ተገንዘበ፣ ደልዩ ደልዩ ንሃዋርያ ጳውሎስ ካብቲ ዝነበሮ ቦታ ረኺቡ ካብ ጠርሴስ ሒዝዎ ናብ ኣንጾኪያ ከም ዝመጸ ኢና ንርኢ። ኣብ ኣንጾኪያ ጳውሎስን በርናባስን ተወፍዮም ለይትን መዓልትን እናተግሁ ነቲ ወንጌል እናነገሩ፣ ነቲ ቃል ኣምላኽ እናነገሩ ካብ ኣንጾኪያ ከይወፁ ክሳዕ 2 ዓመት ኣቢሉ ዝኸውን ምስ ኣገልገሉ፣ ሽዑ እታ ቤተ ክርስቲያን ከም እተተኽለት፣ እታ ቤተ ክርስቲያን እናዓበየት ከም ዝኸደት፣ ብኣገልግሎት ሃዋርያ ጳውሎስን በርናባስን ከኣ ኣብታ ማሕበር ኣገልገልቲ ከም ዝፈረዩ፣ ነቢያትን መምሃራንን ኣብ ማሕበር ኣንጾኪያ ከም ዝመፁ፣ ከም ዝዓበዩ እቲ ቃል ኣምላኽ የዘንትወልና እዩ። ኣብ ምዕራፍ 13 ክንርኢ ከለና፣ እቶም ንኣምላኽ ዝፈርሁ መምሃራንን ነቢያትን ሓሙሽተ ሰባት ኣብኡ ሽሞም ጠቒሱ ኣሎ። ክጽልዩን ክጾሙን ከለዉ ኸዓ ኣብ ማእከል መንፈስ ቅዱስ መጺኡ ኸዓ ነቲ ዝጸዋዕክዎም ዕዮ ፍለይለይ ንባርናባስን ንጳውሎስን ከም ዝበለ ኢና ንርኢ። ስለዚ ኣብዛ ማሕበር እዚኣ ዘገልግልዎም ዝነበሩ ሰባት ከም ዝኾኑ፣ እዛ ማሕበር እዚኣ ኣቦታት፣ ናይዛ ማሕበር እዚኣ መምሃራን፣ ናይዛ ማሕበር እዚኣ ክትጸንዕ ዝገበሩ፣ ናይዛ ናይ ኣህዛብ ማሕበር ኣብ ሶርያ ዝነበረት ኣገልገልታ እዮም ነይሮም ባርናባስን ጳውሎስን። ሕጂ ድማ ምስ ተላእኩ ካብኣ ተላኢኾም ብጸጋ ኣምላኽ ኣማዕጺኖም፣ ኣብ ጸጋ ኣምላኽ ኣማዕቂቦም ምስ ለኣኽዎም ኣገልግሎቶም ገይሮም ከኣ ኣብታ ዝለኣኸቶም ማሕበር እዮም መጺኦም። ኣብኣ ምስ መጹ እቶም ኣሕዋትን ኣሓትን ማዕረ ክንደይ ብምርኣዮም ተሓጒሶም ከም ተሓጐሱ ንምግማቱ ዘጸግም ኣይኮነን። ኣዝዮም ኣገልገልቶም ምስ ረኣዩ ተሓጒሶም ኣለዉ ኢለ ይሓስብ። እቲ ጳውሎስን በርናባስን ንጸጋ ኣምላኽ ዘማሕፀንዎም ምሕጽንታ ከም እተሰምዐ፣ በቲ ጸጋ ኣምላኽ ብሰላም ከይዶም ብሰላም ክምለሱ፣ እቲ ጸጋ ኣምላኽ ከም ዝደገፎም ከዓ ኣስተውዒሎም ኣለዉ። ኣብ ቅድሚ እግዚኣብሔር ጸልዮም ልኢኾሞም ሲ እግዚኣብሔር እሙን ምዃኑ ከዓ ብምምላሶም ተመሊሶም ኣብቲ ማእከሎም ተረኺቦም ምስክርነት ክነግርዎም ምብቅዖም እቶም ኣሕዋት እቲ ዝኣመንዎ ጎይታ፣ እቲ ንዕኡ ጸልዮም ኣብኡ ኣማዕቂቦም ዝሰደድዎም ኣምላኽ ሲ እሙን ከም ዝኾነ ንጸሎቶም ሰሚዑ ኣብኣቶም ጸጉኡ ከም ዝገለጸ ከዓ ኣስተብሂሎም ኣለዉ። እንታይ ኣስተውዒሎም ኣለዉ? እቲ እሙንነት ኣምላኽ፣ እቲ ፌዝፉልነስ ናይ እግዚኣብሔር እሙንነት ጸልዮም ክልእክዎም ከለዉ ሲ ኣብ ክሰድዎም ከለዉ ኣብ ምንታይ ይኸዱ ከም ዘለዉ እውን ኣይፈልጡን እዮም ነይሮም። ኣብ ጫካ እዮም ዝኸዱ ነይሮም። ከም በጊዕ ኣብ ማእከል ተኳሉ እዮም ተፈንዮም። ከም በጊዕ ኣብ ማእከል ተኳሉ ክፍነው ከለዉ ቀሊል ነገር ኣይነበረን። እቲ ዝሓለፍዎ ከዓ እቲ ዛንታ ትር ኣቢልና ርኢናዮ ኣለና። ብእማን ተቐጥቂጦም፣ ተጸፊዖም፣ ተጸሪፎም፣ ብዙሕ ስደት እዩ ኣጋጢምዎም። ማእለያ ዘይብሉ ስደት፣ ኣዝዩ መከራ እዩ በጺሕዎም። ቀጥቂጦሞም፣ ኣሲሮሞም፣ ብዙሕ ነገር ገይሮሞም። ምስናይ ዝኹሉ ግና ንሳቶም ንኹሉ ተጻዊሮም ብትዕግስቲ ነቲ ወንጌል እናነገሩ ግን ኣብ ዝኸድዎ ዘበለ ማሕበራት እዮም ተኺሎም። ሕጂ እግዚኣብሔር እሙን ምዃኑ እቲ ዝጸውዖም፣ ነቲ ዝጸዋዕክዎም ዕዮ ፍለይለይ ዝበለ ጎይታ ካብኣ ተፈልዮም ካብታ ማሕበር ተላኢኾም ምስ ከዱ እቲ እሙንነት ኣምላኽ ምስኣቶም እግዚኣብሔር ወፂኡ ነቲ ዝደለዮ ዕላማ ብኣኣቶም ገይሩ ከም ዝገበረ እግዚኣብሔር እሙን ምዃኑ እታ ማሕበር ኣስተውዒላ ከም ዘላ፣ ዘጠራጥር ኣይኮነን። ጳውሎስን በርናባስን ድማ ድሕሪኡ ንኹላታ ማሕበር ኣኪቦም ጸብጻብ ኣገልግሎቶም ኣስምዑ። እቲ ኩሉ ኣምላኽ ብኦም ዝገበሮ ማለት ብስብከቶም ብዙሓት ካብ ኣይሁድ ከም ዝደሓኑ ኣብ ከከተማኡ ማሕበራት ከም እተተኽላ ኣምላኽ ድማ ብእዳዎም ብዙሕ ትእምርትን ተኣምራትን ከም ዝገበረ ምሕዋይ ሕሙማትን ምንጋፍ ካብ ኣጋንንትን ከም ዝኾነ ኣሕዛብ ድማ ንወንጌል ከም ተኣዘዙ ተር ኣቢሎም እዮም ኣዘንትዮምሎም። ነስተውዕል። ነታ ዝለኣኸቶም ማሕበር እዮም ጸብጻብ ዘቕርቡ ዘለዉ። እቲ ተሓታትነቶም ንኣምላኽን ንሰብን ምዃኑ ኣጸቢቖም ዝፈልጡ ሰባት እዮም ነይሮም። ንሰብን ንኣምላኽን ተሓታትነት ዘይብሉ ኣገልጋሊ ቀይዲ በተኽ እዩ ዝኸውን። ኣነ ብሰብ ኣይሕተትን እየ፣ ኣምላኽ ጥራይ እዩ ንዓይ ዝሓተኒ ዝብል ኣገልጋሊ እንተሎ፣ ካብ መትከል ቅዱሳት ጽሑፋት ወፂኡ ዝሃውተተ ኣገልጋሊ እዩ። ውዒሉ ሓዲሩ ኸዓ ኣደዳ ውዲት ሰይጣንን ኣደዳ ጸላእቲ ወንጌልን እዩ ዝኸውን። እንተወደቐ እውን ዘልዕሎ ይብሉን። ቃል ኣምላኽ ከምኡ እዩ ዝብል። ስለዚ ኣምላኽ ንኣገልግሎት ጸዊዑ ልኢኹና እዩ እንተኢልና፣ ተጸዋዕነትና ንኣምላኽን ንሰብን ከም ዝኾነ ከነቕልበሉ ዝግባእ ዓቢ ጉዳይ እዩ። ኣብዚ ሒዝናዮ ዘለና ክፍሊ ጳውሎስን በርናባስን እቶም ሃዋርያት በቲ ዝወሰድዎ ሓላፍነት ተሓታትነቶም ነታ ዝለኣኸቶም ማሕበር ኣንጾኪያ ከርእዩ ከለዉ ኢና ንርኢ። ሃዋርያት ኢና ኢሎም ኣይተነየቱን። ብዘይካ እግዚኣብሔር ካልእ ኣይሓተናን እዩ ኣይበሉን። እታ ቤተ ክርስቲያን እውን ኣገልገልታ መምሃራንን ነቢያትን ኮይኖም ዘገልገልዋ እዮም ንኣንጾኪያ። ኣብ ኣንጾኪያ መጺኦም ነቶም ነቢያትን መምሃራንን ኣገልገልትን ኣብኡ ዝነበሩ ንኹሉ እቲ ቅዱስ ህዝቢ ግና ተጸዋዕነቶም ኣርእዮም፣ ጸብጻብ ሂቦም። ስለዚ ኣብ ዝኾነ ይኹን ኣገልጋሊ፣ ዝኾነ ይኹን ኣገልጋሊ ኣብ ዝኾነ ጽዋዓ ዘሎ ሃዋርያ እየ ዝብል እንተኾነ፣ ነቢይ እየ ዝብል እንተኾነ፣ ወንጌላዊ እየ ዝብል እንተኾነ፣ ጓሳ እየ፣ መምህር እየ ዝብል እንተኾነ፣ ተጸዋዕነቱ ንመን ከም ዝኾነ ዘይፈልጥ እንተኾይኑ፣ ውዒሉ ሓዲሩ ተዃሉ ክረኽብዎ ከም ዝኽእሉ ዘጠራጥር ኣይኮነን። ስለዚ ኩላትና ኣገልገልቲ ዝኾንና፣ ካብዛ ርእሰይ ጀሚረ ማለት እዩ፣ ኩላትና ተጸዋዕነትና ንመን ከም ዝኾነ ክንፈልጥ፣ ንኣምላኽ እዩ ተጸዋዕነተይ ኢልና ኣብኡ ክንድምድሞ ይንኽእል ኢና። ቅድሚ ሕጂ ተዛቲናሉ ኣሎና፣ ተዛሪበሉ ኣለኹ። ኩሎም እቶም ቅዱሳን ኣብ ብሉይ ኪዳን ዝነበሩ፣ ኣብ ሓድሽ ኪዳን ዝነበሩ እውን ይኹኑ፣ ጸብጻብ ኣገልግሎቶም ከየቕረቡ ዝሓለፉ የለውን። ሙሴ ባዕሉ ጸብጻብ ኣቕሪቡ እዩ። ኣብ መወዳእታ ህይወቱ ክኸይድ ከሎ ነቶም ህዝቢ ኣኪቡ፣ እቲ እግዚኣብሔር ብኡ ዝገበሮ ኩሉ እናነገረ፣ ኣብ ህይወቱ ዝሕተተሉ ነገር ከም ዘየለ ኣረጋጊጹ፣ ኣብ ቅድሚ ኣምላኽን ኣብ ቅድሚ ሰብን፣ ንኣምላኽን ንሰብን ምስክር ጸዊዑ ዝኽሰሰሉ ከም ዘይብሉ እዩ ተዛሪቡ። ሳሙኤል እቲ ዝዓበየ ነቢይ ኢልና እንጽውዖ ኣብታ መወዳእታ፣ ናይ መወዳእታ ነገር ንጉስ ኣንግሰልና ምስ በልዎ፣ ንጉስ ከንግሰሎም ከሎ ኣብ ምዕራፍ 12 ቀዳማይ ሳሙኤል፣ ሳሙኤል ጸብጻብ ሂቡ፣ "ኣገልጊለኩም እየ፣ ኣምላኽ ዝነገረኒ ዘበለ ኩሉ ነጊረኩም እየ" ምስ በለ፣ "ካባኻትኩም ዝወሰድክዎ ነገር እንታይ ኣሎ? ናይ መን በጊዕ ወሲደ? ናይ መን ብዕራይ ወሲደ? ንመን እየ ዝዓመጽክዎ? እዚ ኩሉ ትምስክሩ ኢኹም፣ እግዚኣብሔር ምስክር እዩ፣ ንስኻትኩም ምስክር ኢኹም፣ ሳኦል ከኣ ኣብኡ ነይሩ፣ ንጉስ ሳኦል እውን ምስክር እዩ" ኢሉ ናይ ህይወቱ ጸብጻብ ሳሙኤል ሂቡ እዩ። ጳውሎስ እውን ከምኡ ኣብ ግብረ ሃዋርያት ምዕራፍ 20 ምስ በጻሕና ክንሪኦ ኢና። ናይ መወዳእታ ዕለቱ ሞቱ ከም ዝቐረበ ምስ ፈለጠ ተር ኣቢሉ ኩሉ እቲ ዝገበሮ፣ "ኣነሲ ምሳኻትኩም ከለኹስ ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም ነገር የብለይን" ኢሉ ጸብጻብ ክህብ ከሎ ኣብኡ ነቶም ኣብ ኤፌሶን ዝነበሩ ሽማግለታት ጸዊዑ ጸብጻብ ሂቡ እዩ። "ኣነሲ ንጹሕ ሕልና እንታ ዘይብሉ ሕልና ክህልወኒ ብኩሉ ነገር እጽዕር ነይረ እየ። ምሳኻትኩም ክነብር ከለኹ ን2 ዓመት እውን ብንብዓት ነፍሲ ወከፍኩም እናመዓድኩ ምሳኹም ከም ዝነበርኩ ትዝክሩ ኢኹም" ኢሉ ጸብጻብ ኣቕሪቡ እዩ ብዛዕባ ህይወቱ። ስለዚ ጸብጻብ ዘይነቕርብ፣ ብዛዕባ ኣገልግሎትና ዘይንሕተት፣ እንታይ ትገብር ኣለኻ ዘይንበሃል ኣገልገልቲ እንድሕር ኮይንና፣ ኣብ ሽግር ኢና ዘለና። መትከል መጽሓፍ ቅዱስ እውን ኣይኮነን፣ ከምቲ ፍቓድ ኣምላኽ እውን ኣይኮነን። ተሓታትነት ዘለዎ ኣገልግሎት ከነገልግል እዩ ዝግባእ። ዝኾነ ሰብ እንታይ ትገብር ኣለኻ ኢሉ ዝሓተና ሰብ ክህሉ ናይ ግድን እዩ። የሱስ ክርስቶስ ጎይታ እኳ ተሓቲቱ፣ "ንምንታይ ትሓቱኒ?" ኣይበለን። እዚ ትገብሮ ዘለኻ ሓይሊ፣ እዚ ትምህሮ ዘለኻ ትምህርቲ ካበይ እዩ መጺኡ? መን እዩ ንዓኻ ዝምስክረልካ? ናይ መን ኢኻ? ካበይ ኢኻ መጺኻ? ኢሎም ንየሱስ ክርስቶስ ኣዋጢሮሞ እዮም ፈሪሳውያን። "ንምንታይ ትሓቱኒ?" ኣይበሎምን። ተሓታትነት ዘለዎ ሰብ፣ ንዕኡ ክዛረበሉ ዝኽእል ሰብ፣ ንሳቶም ከዓ ነቢይን ዓብይን ኢሎም ዝቖጽርዎ ሰብ ኣብኡ ከም ዝነበረ ይፈልጥ ነይሩ። ስለዚ ንሱ ኸዓ ሓቲትዎም፣ "ንስኻትኩም ሓቲትኩምኒ ኣለኹም፣ በየናይ ሓይሊ፣ በየናይ ከምዚ ትገብር ኣለኻ ኢልኩምኒ። ኣነ ኸዓ ሓንቲ ሕቶ ክሓተኩም፣ ጥምቀት ዮሃንስ ካብ ሰማይ ድያ ካብ ሰብ?" ኢልዎም። ናተይ ምስክር ክህብ ዝኽእል፣ ብዛዕባይ ክዛረብ ዝኽእል፣ መን ምዃነይ ክዛረብ ዝኽእል ነቢ ኢልኩም ተቐበልኩም። ኣብ ማእከልኩም ዘሎ ዓቢ ዝኾነ ነቢ ዮሃንስ ኣሎ። ዮሃንስ ብዛዕባይ ክዛረብ ይኽእል እዩ። ንሳቶም ከዓ ጥምቀት ዮሃንስ ካብ ሰማይ እያ እንተ ኢልናዮ፣ "ንምንታይ ደኣ ናቱ ምስክርነት ዘይተቐበልኩም?" ክብለና ኢሎም። ስለዚ ንሱ ብዛዕባ የሱስ መስኪሩ እዩ። ናይ ዮሃንስ መጥመቕ እንተተቐቢሎማ፣ እዛ ሕቶ እዚኣ ከም ትመጾም ስለ ዝፈለጡ፣ መሊሶም ከዓ፣ "ዮሃንስ ካብ ሰማይ ኣይኮነን፣ መልእኽቱ ካብ ሰማይ ኣይኮነን" እንተ ኢሎም ከዓ፣ እቲ ህዝቢ ከዓ ከም ነቢ ተቐቢልዎ ስለ ዝነበረ፣ ብዳርባ እምኒ ከይቀትሎም ፈርሑ ይብለና። ስለዚ ሓሲቦም ሓሲቦም እንታይ ክንብል ኢና? ኖ፣ ሰማይ ተኢልናዮ ከምዚኣ ክብለና እዩ፣ ካብ ምድሪ ተኢልናዮ ከዓ ዮሃንስ ኣሎ፣ ህዝቢ ክጭፍልቐና እዩ። እንታይ ደኣ ንበሎ ኢሎም ሓሲቦም ኣይንፈልጥን ኢሎም። ኣነ ኸዓ ካብ መን ከም ዝመጻእኹ፣ እንታይ ከም ዝገብር ዘለኹ ንዓኹም ኣይነግረኩምን እየ ኢሎም። ተንኮለኛታት ስለ ዝነበሩ። የሱስ ክርስቶስ ግን ጸብጻብ ናይ ህይወቱ ንምሃብ ምስ ተሓተ ግን ኣይተቃወመን ማለት። ዮሃንስ ሕተትዎ ብዛዕባይ ኢሉ እዩ ተዛሪቡ። ስለዚ ካብኡ ክንዓቢ ኣይንኽእልን ኢና። ኩላና ኣገልገልቲ ዘበልና ኸዓ ንሕተት ምዃንና ክንፈልጥ፣ ተሓተትቲ ክንከውን፣ ዝሓተና ክህልወና፣ ጸብጻብ እንህበሉ ነገር ክህልወና እዩ ዝግባእ። መጽሓፍ ቅዱስ ንሱ እዩ ዝምህረና። ከምኡ እንተዘይኮይኑ ቀይዲ በተኽ እዩ ዝኸውን። ኩሉ በብመገዱ በብዝመሰሎ እዩ። ዝሓተኒ የብለይን እናተባህለ እውን ድላይካ ምግባርን፣ ኣደዳ ሰይጣን፣ ኣደዳ ጸላኢ ምዃን፣ ኣብ ውድቀት ምእታው ከምጽእ ይኽእል እዩ። ኣብዚ ናይ ባርናባስን ጳውሎስን እቶም ሃዋርያት እቲ ካልኣይ ንሪኦ ኣብ ኣንጾኪያ ምስ መጹ፣ ኣብ ህይወት እዞም ሃዋርያት ጳውሎስን በርናባስን እንሪኦ ትሕትንኦም እዩ። እቲ ብኣታቶም ዝተገብረ ዘደንቕ ኣገልግሎት ኩሉ ኣምላኽ ከም ዝገበሮ እዮም ተኣሚኖም። ንሕና ከምዚ ገበርና፣ ከምዚ ፈጸምና ኣይበሉን። በቲ ዝገበርዎ ካብታ ማሕበር ምስጋና ክረኽቡ ኢሎም ኣይሓሰቡን። ኣብ ጥቕሲ 27 ክንርኢ ከለና እቲ ቃል ከምዚ ይብለና፣ ናብኣ ምስ በጽሑ ይብለና፣ በርናባስን ጳውሎስን ኣብ ኣንጾኪያ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ነህዛብ ከኣ ደገ እምነት ከም ዝኸፈተሎምን ኣዘንተውሎም እዩ ዝብል። ዝገበርዎ ኣይኮኑን ኣዘንትዮም። ዝኾነ ዝኸፈልዎ ዋጋ ኣይኮኑን ኣዘንትዮም። ንሕና እኮ ኣይበሉን። ኣነን በርናባስን ዝገበርናዮ ኣይበለን ጳውሎስ። በርናባስ ከ ኣነን ጳውሎስን ዝገበርናዮ ክንነግረኩም ኢሎም ኣይተዛረቡን። እዚ ጽሑፍ ብትኽክል ከም ዝነግረና ኣምላኽ ዝገበረሎም ኩሉ፣ ነህዛብ ከኣ ደገ እምነት ከም ዝኸፈተሎም፣ እቲ ደገ እምነት ዝኸፈቶ ነህዛብ እውን ኣምላኽ ከም ዝኾነ እዮም ተኣሚኖም። ስለዚ ሃዋርያት እቲ ኩሉ ብኦኦም ዝኾነ ኣምላኽ ብኣታቶም ዝገበሮ እምበኣር ባዕላቶም ከም ዘይገበርዎ እዮም ተኣሚኖም። እዚ ድማ ሃዋርያት ኣብ ቅድሚ ኣምላኽ ማዕረ ክንደይ ትሑታት ምንባሮም እዩ ዘርእየና። ንርእሶም ኣምላኽ ዕላምኡ ክገብር ዝተጠቐመሎም ኣቕሓ መሳርሒ ደኣ ገይሮም እዮም ዘቕረብዋ እምበር፣ ገለ ክብረት ክቕበሉ ኢሎም ፈጺሞም ኣይሃቀኑን፣ ኣብ ሃቐንኦም ኣይነበረን። ንሳቶምሲ ብድኻሞም እናተኣመኑ ነቲ ክብሪ ዝግብኦ ኣምላኽ ደኣ ክብሪ ሃቡ። እቲ ጐይታናን መድሓኒናን የሱስ ክርስቶስ ኣብዛ ምድሪ ብስጋ እናተመላለሰ ከሎ ዝመሃሮ ትምህርቲ ድማ ኣብ ግብሪ እዮም ኣርእዮሞ። ኣብ ሉቃስ ምዕራፍ 17 ጥቕሲ 10 ክነግረና ከሎ፣ ጐይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ እናተመላለሰ ከሎ ነቶም ባሮቱን ኣገልገልቱን ከመይ ክኾኑ ከም ዘለዎም ክምዕዶም ከሎ ከምዚ ኢልዎም፣ ከምኡ ድማ ንስኻትኩም እተኣዘዝኩምዎ ኩሉ ምስ ገበርኩም፣ ንሕናስ ዘይንጠቅም ባሮት ኢና፣ እቲ ክንገብሮ ዝግብኣና ኢና ዝገበርና በሉ ኢሉ ምዒዱ ነይሩ እዩ። ነዚ ቃል እዚ ኸዓ ሊትራሊ ቃል ንቓሉ በርናባስን ሳውልን እቶም ሃዋርያት ኣብ ህይወቶም ኣርእዮሞ እዮም። ኩሉ ምስ ገበሩ፣ ኩሉ ምስ ፈጸሙ፣ ብኢዶም ትእምርትን ተኣምራትን ኮይኑ እዩ። ዘገርም ነገር እዮም ገይሮም። እቲ ታሪኽ ከነንብቦ ከለና፣ ብፍላይ ኣብ ልስጥራ ምስ በጽሑ፣ ካብ ከርሲ ኣዲኡ ኣትሒዙ ተዛዊሩ ዘይፈልጥ ዝለመሰ ሰብኣይ፣ ኣዝዩ ኣካላቱ ኸዓ ዝማህመነ ኢሉ ኣብኡ ዲስክሪፕቲቭ ብዝኾነ መገዲ ኩነታት ናይቲ ሰብ ገሊጽዎ ኣሎ። ምስ ገለጸ፣ ንሱ ኣብ ዓዳጋ ወጺኦም ቃል ኣምላኽ ኣብ ልስጥራ ክነግሩ ከለዉ፣ ዓዲ ህዛብ እዩ፣ ኣብ ቤት መቕደስ ኣይኮኑን፣ ኣብ ኣደባባይ እዮም ዝሰብኩ ነይሮም። ኣብኡ እናሰበኹ ከለዉ ግና፣ እናሰበኹ፣ እናሰበኹ፣ እቲ ቃል እናተረድኦ፣ እናተረድኦ፣ ናብ ጳውሎስ እናጠመተ ኸዓ ክሓዊ እምነት ከም ዘላቶ፣ ጳውሎስ ቁልሕ ኢሉ እንተረኣዮ፣ በቲ ምልላይ መናፍስቲ ዝኾነ ምግላጽ መንፈስ፣ ክሓዊ ድልየት ከም ዘለዎ ምስ ኣለለየ፣ ዓው ኢሉ፣ "ዓፍ በል፣ ደው በል" ኢሉ ከም እተዛረቦ፣ ከም ዝኣወጀ፣ ድሕሪኡ ድማ ጎይታ ረዲእዎ ኸዓ ብድድ ኢሉ ከም ዝተንስአ እቲ ሰብኣይ ኢና ንርኢ። ስለዚ ክንድዚ ዝኣክል ትእምርትን ተኣምራትን በእዳ ሃዋርያ ጳውሎስን በርናባስን ተገይሩ እዩ። ሕሙማት ተፈዊሶም እዮም። ኣጋንንቲ ዘለዎም ተፈቲሖም እዮም። እቲ ምስሌነ ክኣምን ምስ ደለየ፣ እቲ ከይኣምን ኢሉ ክኽልክሎ ዝጸዓረ ባር የሱስ ዝተባህለ ጠንቋሊ እውን ጳውሎስ ክሳዕ ግዚኡ ክትዓውር ኢኻ ከም ዝበሎ እዩ ዝነግረና እሞ፣ እቲ ብትእምርቲ ኸዓ ጎይታ ሓይሉ ገሊጹ ኣዒንቱ ከም ዘዕወሮ ኸዓ ርኢና ኣለና ኣብቲ ታሪኾም። ስለዚ እዚ ኩሉ ትእምርትን ተኣምራትን በእዳዎም ተገይሩ ክንሱ፣ ንቓል ኣምላኽ እናነገሩ ኸዓ ንኣይሁዳውያንን ንኣህዛብን ከዓ ናብ ጎይታ ኣምጺኦሞም ክንሶምሲ፣ ተመሊሶም ጸብጻብ ከቕርቡ ከለዉ ኣምላኽ ዝገበሮ ከም ዝኾነ፣ ደገ እምነት ንህዛብ ከዓ ኣምላኽ ከም ዝኸፈተሎም እናተኣመኑ፣ ክብሪ ንኣምላኽ እናሃቡ፣ ክብረት ርእሶም ከይደለዩ፣ እቲ ኩሉ ዝኾነስ ኣምላኽ እዩ ዝገበሮ ኢሎም እናተኣመኑ እዮም። ከምዚ ጎይታ ዝበሎ፣ "ኩሉ ምስ ገበርኩምሲ ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግባኣና ኢና ዝገበርና በሉ" ከም ዝበሎም ነቲ ቃል ኣምላኽ ተኣዚዞም እዮም። ኣብ ካልእ ክፍሊ እውን ንሪኦ ኢና። ኣጵሎስን ጳውሎስን ኣብ ቆሮንቶስ ምስ ከዱ፣ ነታ ማሕበር ቆሮንቶስ ኣብ ዝተፈላለየ ክፍሊ ተገማሚዓ፣ ገሊኦም ፕሮ ጴጥሮስ፣ ገሊኦም ፕሮ ኣጵሎስ፣ ገሊኦም ፕሮ ጳውሎስ፣ ገሊኦም ፕሮ ደደገፍቶም ነናቶም ሒዞም፣ ገሊኦም ከኣ ላንግላንጋ ናይ ክርስቶስ ኢና ዝብሉ ከም ዝነበሩ እሞ፣ ንዓኣቶም ክምስክረሎም ከሎ፣ ጳውሎስ ብዝገበሮ ኣገልግሎት፣ ኣጵሎስ ብዝገበሮ ኣገልግሎት ክምክሑ ከለዉ ኣይንሪኦምን ኢና። ኣብ ምዕራፍ 3 ካብ ጥቕሲ 5 ጀሚርና ከነንብቦ ከለና፣ ጳውሎስ ዝበሎ ኣብኡ ቃል ዘገርም ኣሎ። እንታይ ኢልዎም? "እምበኣርከ ኣጵሎስ እንታይ እዩ? ጳውሎስሲ እንታይ እዩ? ብኣታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም። እዚ ድማ እግዚኣብሔር ንነፍሲ ወከፍ ከም ዝሃቦ እዩ። ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ግና ኣብቆለ። እምበኣርሲ እቲ ዘብቁል ኣምላኽ ደኣ እዩ እምበር፣ እቲ ዝተክል ወይስ እቲ ዘስቲ ዝዓብሱ የብሎምን። ኣብ ምንም ንዓብሰሉ ነገር፣ ንሕናስ ብኣምላኽ ተኣዚዝና፣ ኣምላኽ ተጠቒሙልና፣ ኢንስትሩመንት፣ መሳርሒ ናይ እግዚኣብሔር ኮይንና ኢና እምበር፣ ብኣና ዝኾነ ኣይኮነን። ኣጵሎስ እንታይ እዩ? ጳውሎስ እንታይ እዩ? ንሕና ዘይንጠቅም ባሮት ኢና። ዘብቁል እግዚኣብሔር እዩ፣ ዘፍሪ እግዚኣብሔር እዩ። ነዚ ኩሉ ዝገበረ እግዚኣብሔር እዩ። እግዚኣብሔር ንነፍሲ ወከፍ ጸጋ እናዓደለ ዝገብሮ ነገር እምበር ካብ ሰባት ኣይኮነን። ጳውሎስ ኣነ ተኺለ፣ ኣጵሎስ ኣስትዩ፣ ዘፍርን ዘብቁልን ግን እግዚኣብሔር እዩ። እቶም ዘስትዩን ዝዘርኡንሲ ዝዓብሱ የብሎምን። ዝዓብሱ የብሎምን ማለት ዘገርም ቃል እዩ። We're nothing፣ ምንም ነገር ኣይኮንናን እዩ ዝብል ዘሎ ጳውሎስ። ግን ንሰብ ቆሮንቶስ ናብ ጎይታ ኣምጺኡ ናይ ቆሮንቶስ ቤተ ክርስቲያን ዝተኸለ፣ ደቂ መዛሙርቲ ዝገበረ ኸዓ ጳውሎስ እዩ። ናብ ጎይታ ዘምጽኦም፣ ዝተኸሎም፣ ዝጸለየሎም፣ መንፈስ ቅዱስ ክምልኡ ዝገበረ፣ ወንጌል ነጊሩ ካብ ጸልማት ናብ ብርሃን ክወጹ፣ ከምቲ ጎይታ ዝበሎ፣ ካብ ስልጣን ሰይጣን፣ ካብ ግዝኣት ጸልማት ኣውጺእካ ኣብ ብርሃን ከተእትዎም፣ ኣዒንቶም ክትከፍተሎም እልእከካ ኣለኹ ከም ዝበሎ ተጠቒሙሉ እዩ። ከምቲ ዝበሎ ቃሉ ንጳውሎስ። ጳውሎስ ግን he never say ኣነ ኣይበለን፣ ኣነ እየ ዝገበርክዎ ኣይበለን። ኩሉ ግዜ ክብሪ ንእግዚኣብሔር እናሃቡ እዮም እቶም ሃዋርያት ርእሶም ኣትሒዞም ንኣምላኽ ዘገልግሉ ዝነበሩ። እዚ ሕጂ ዘሎ ዘመን መጺኦም ጳውሎስን በርናባስን ነዞም ሃዋርያትን ነቢያትን ኣገልገልትን ኢና ዝብሉ እንተዝዕዘብዎም እንታይ ኮን ምበሉ? እንታይ ኮን ምበሉ ነይሮም? ብዝተፈላለየ ሚድያ፣ ኣብ ዝተፈላለየ ኩነታት ክንርኢ ከለና፣ ገለገለ ኣገልገልቲ ዝበሃሉ ዝግበረሎም ክንክንን ንሳቶም እውን ዘርእይዎ ግብረ መልስን ኣዝዩ ዘሰቅቕን ዘሰክፍን ዓይነት ኢና ንርኢ። ኣብ ሃዋርያት ኣይተራእየን፣ ኣብቶም ሓቀኛ ኣገልገልቲ ኣይተራእየን፣ ኣብ ናይ ብሉይ ኪዳን ኣገልገልቲ ኣይተራእየን፣ ኣብ ናይ ሓድሽ ኪዳን ኣገልገልቲ ኣይተራእየን። ዘይተራእየ፣ ዘይንቡር፣ ኣብ ቃል ኣምላኽ ዘየሎ፣ ክብረት ርእሶም ዝደልዩ፣ ንገንዘብ ዝነብሩ ብዙሓት ሓቀኛ ኣገልገልቲ ድዮም ኢልካ ንምዝራብ ዘሰክፈካ ዘይትተብዓሉ ዓይነት ኢና ንርኢ ዘለና። ኣነ መጽሓፍ ቅዱስ ከንብብ ከለኹ፣ እቶም ሃዋርያት ክርእዮም ከለኹ፣ ከምዚ ሕጂ ንሪኦ ዘለና፣ ኣዝዮም ትሑታት፣ እግዚኣብሔር እዩ ዝገበረ፣ ንሕና ኣይገበርናን ዝብሉ፣ ርእሶም ዝሓብኡ፣ ንእግዚኣብሔር ልዕል ኣቢሎም ዘርእዩ፣ ንየሱስ ክርስቶስ ከም ሰንደቕ ዕላማ ኣልዒሎም ኣብ ላዕሊ የርእይዎ፣ ርእሶም ግን ይሕብኡ። ኣነ ኣይኮንኩን፣ ኣነስ ኣቕሓ መሳርሒ፣ ምንም ኣይጠቅምን እየ፣ ዝዓብስ ነገር ኣይኮንኩን፣ እግዚኣብሔር እዩ ዝገብሮ ዘሎ ኢሎም ኩሉ ክብሪ ንእግዚኣብሔር እናሃቡ እዮም ሓሊፎም። እቶም ሃዋርያት ማዕረ ክንደይ ትሑታት ከም ዝነበሩ ነቕልበሉ። ኣምላኽ በእዳዎም ዓበይቲ ነገራት ምስ ገበረስ፣ ኣምላኽ ከም ዝገበሮ እምበር ንሳቶም ከም ዘይገበርዎ እናተኣመኑ፣ ክብሪ ነቲ ዝግብኦ ኣምላኽ ክብሪ እናሃቡ እዮም ሕድሮም ፈጺሞም ዝሓለፉ። ኣብዚ ዘመን እዚ ዘሎና ርእስና ከም ኣገልገልቲ ኣምላኽ ንቖጽር ድማ፣ ኣሰር እቶም ኣቦታት እምነት ተኸቲልና ክብረትን ልዕልናን ርእስና ከይደለና፣ ኩሉ ክብሪ ነቲ ዝጸውዓና፣ ኣቕሓ ክብሪ ዝገበረና ኣምላኽ ክብሪ እናሃብና፣ ጉያና ብትዕግስቲ ክንውድእ፣ እናጎየና ክንውድእ እዩ ዝግባእ። ነዚ ክንገብር ከኣ እግዚኣብሔር ጸግኡ የብዝሓልና። ስለዚ እቲ ቀዳማይ ጉዕዞ ናይ ጳውሎስን በርናባስን ተወዲኡ፣ ኣብታ ዝለኣኸቶም ቤተ ክርስቲያን፣ ኣብታ ዝለኣኸቶም ማሕበር ኣምላኽ ኣንጾክያ፣ ኣብኣ ተመሊሶም፣ ኣብታ መወዳእታ ጥቕሲ ክነግረና ከሎ እንታይ ዝብለና? ሓያሎ መዓልቲ ኸኣ ምሳታቶም ጸንሑ ይብለና። ወዲኦም ኣብታ ቤተ ክርስቲያን ኣገልግሎቶም፣ ሎካል ቸርች፣ ሕጂ ሃዋርያት እኳ እንተኾኑ፣ ኣብታ ኣንጾክያ ቸርች፣ ኣንጾክያ ቤተ ክርስቲያን ምስ መጹ ግን፣ እቲ ኣገልግሎቶም ኣብኡ ናይ መምህር፣ ናይ ጓሳ ኣገልግሎት እዮም ዝገብሩ። ክወፁ ከለዉ ኸዓ ናይ ሃዋርያ ኣገልግሎት እዮም ዝገብሩ ማለት እዩ። ክብሪ ንኣምላኽ ይኹን። ኣብቲ ዝቕጽል ምዕራፍ፣ ኣብ ምዕራፍ 15 ኢና ክንከይድ። ኣብ ምዕራፍ 15 እንሪኦ ቀዳማይ ጉባኤ ሃዋርያት ወይ ከዓ ቀዳማይ ጉባኤ ኢየሩሳሌም ተባሂሉ ዝጽዋዕ ኢና ንርኢ። ኣብቲ ግዜ፣ ኣብ ምዕራፍ 15 ድሓር ኣብቲ ዝመጽእ ግዜ ክንሪኦ ኢና። ኣብቲ ኣብ ኢየሩሳሌም እተጋብአ ጉባኤ፣ ነቲ ጉባኤ ክኸውን፣ እቲ ጉባኤ ክጋባእ ካብ ዘገደዶ ነገራት እንተሪኢና ሕቶ ስነ መለኮት ስለ ዝመጸ፣ እቲ ሕቶ ስነ መለኮት ኣብቲ እዋንቲ እተላዕለ ኸዓ ድሕነት ብጸጋ ድዩ ወይስ ብምሕላው ሕጊ ሙሴ ዝብል እዩ ዝነበረ። ነቲ በቲ እዋንቲ እተኻየደ ቀዳማይ ጉባኤ ኢየሩሳሌም እምነት ዝገበርዎ ኣዝየን ጎሊሐን ዝረኣያ፣ ካብዚ መጽሓፍ ቅዱስ ውፅእ ዝበለ ኣብቲ ታሪክ ቤተ ክርስቲያን እንረኽቦ ጉባኤ ኒቅያ ዝበሃል፣ ብ325 ተገብረ። እቲ ካልኣይ ከዓ ጉባኤ ኬልቄዶን ዝበሃል ብ451 ድሕሪ ልደተ ክርስቶስ ዝተኻየደ ኣሎ። እቲ ቅድም ዝኾነ ቀዳማይ ጉባኤ ግን እዚ ጉባኤ ናይ ኢየሩሳሌም እዩ። እዚ ቦኽሪ ጉባኤ፣ ጉባኤ ክግበር፣ ዝግደድሉ ምኽንያት ከዓ ከምዚ ሕጂ ብዚ ናይ ኢየሩሳሌም ማሕበር ተር ኢልና እንሪኦ፣ ስነ መለኮታዊ ሕቶ ስነ መለኮት፣ ክመጽእ ከሎ ክቐንዕ ዘለዎ፣ ክምለሽ ዘለዎ ሕቶ እንተዘይተመለሰ ኣዕናዊ ዝኾነ ነገር ክመጽእ ከሎ እዮም ዝእከቡ። ኣብ ጉባኤ ኒቅያ ክእከቡ ዘገደዶም ኣርዮስ ዝበሃል ናይ ሓሶት መምህር ተላዒሉ ሓድሽ ጋሻ ትምህርቲ፣ ስለ ዘምፀ፣ እዮም ናይ ግድን ክጋብኡ ጉባኤ ክእውጁ። መን እዩ ዘሎ ሓቀኛ? ኣየናይ መምህር እዩ፣ ሓቀኛ ከነጽርዎ ግድነት እዩ ዝነበረ። እንተዘየነጺሮ እሞ ሕምስምስ ኢላ እታ ቤተ ክርስቲያን ክትርመስን፣ ክትጠፍእን ከም እትኽእል፣ ኣብ ከምኡ ገጹ ዝተሃንደደ ነገር እዩ መጺኡ ነይሩ። ኩሉ ግዜ ኣሎ፣ ሕጂ እውን ይለዓል እዩ። እዚ ትምህርቲ ክንመሃር ከለና ድማ ኣብዚ ዘመን እዚ እውን እንተኾነ ዘይቁኑዕ ምህሮ ሓሳዊ ትምህርቲ ክለዓል ከሎ ጉባኤ ጌርካ ነቲ ትምህርቲ ነቲ ዝተላዕለ፣ በዲህካ፣ ሕቶ ልክዕ ዝኾነ ንዑ ሓሶት ምዃኑ ኣረጋጊጽካ ረቲዕካ፣ ብስርዓት ማለት እዩ። ምውጋዝ ዘድሊ እንተኾይኑ ወጊዝካ፣ መናፍቓን እንተ ደኣ ኮይኖም እቶም ዝመሃርዎ መናፍቓን እዮም ኢልካ ብዕሊ ትነግረሉ መገዲ ልክዕ ከምቲ ቦታት እምነት እተኸተልዎ ሃዋርያት ዝገበርዎ እያ ቤተ ክርስቲያን ሕጂ እውን ክትገብር ዘለዋ። ኣብቲ ዝመጽእ ብነዊሕ፣ ክንዛተየሉ ኢና። እቲ ቃል ኣብኡ ኣብቲ ጉባኤ እንታይ ከም ተላዕለ፣ ከመይ ገይሮም ከዓ፣ እንታይ ሕቶ ከም ተላዕለ፣ እቲ ተላዕለ ሕቶ ስነ መለኮት ከመይ ገይሮም ከም ዝመለስዎ ክንርኢ ኢና። እግዚኣብሔር ይባረኽ። ሰዓትና ኣኺላ ስለ ዝኾነት ኣብዚኣ ክንውድእ ኢና። ሓፂር ጸሎት ጸሊና፣ ነናብ ቤትና ክንከይድ ኢና። ብመስመር ዘለኹም ከዓ፣ ምስ ጸለና ኣብ ቤትኩም ትዕርፉ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና ስለቲ ዘይውዳእ ምሕረትካ፣ ስለቲ ንኣና ተርእዮ ዘለኻ ሳህልኻ። እግዚኣብሔር ኩሉ ክብሪ ንኣኻ ንበካ ኣሎና። ጎይታ ተዛሪብካና ኣለኻ እሞ ነቲ ዝሃብካና ቃል ኣብ ውሽጢ ልብና ክንስውሮ ብእምነት ምሳና ክሓብር ክጠቕመና እግዚኣብሔር ክትረድእ ብስም ኢየሱስ ንጽሊ። ጎይታ ነቲ ዝመሃርካና ቃል ክንነብረሉ ክንክእልሲ ጸጋ ኣብዝሓልና። ጸብለል ዝበለ ጸጋ ኣባና ግበር። ኩሉ ክብሪ ንኣኻ ንበካ ስለ ዝነበረና ስለዚ ግሩም ግዜ እግዚኣብሔር ተመስገን። ምስጋና ይግባኣካ እዩ፣ ነኽብረካ ኣሎና። ኩሉ ካባኻ እዩ። እግዚኣብሔር ተመስገን፣ ተመስገን። ኦ ጎይታ ሕጂ ካብዚ ወፂእና ክንከይድ ከለና ድማ መገድና ምሳና ኩን፣ ካብ ኩሉ ክፉእ ሓልወና፣ መገድና ሙድሙድ ግበሮ፣ ብሰላም ብድሓን ንቤትና ምለሰና። ኣብ ቤትና ድማ ኦ እግዚኣብሔር ጎይታ ሰራዊት ኣቦ ህላውነትካ ኣይፈለየና። ቤትና እግዚኣብሔር ስኻ ትኸብረሉ ቤት፣ መዝሙር ዘለዎ፣ ምስጋና ዘለዎ፣ ሓጎስ ዘለዎ ቤት ግበረልና። ኦ ጎይታ ኩሉ ዘመንና ንኣኻ ይኹን። ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። እግዚኣብሔር ይባረኽኩም፣ ጸጉ የብዝሓልኩም። ክሳዕ ዝመጽእ መዓልቲ ሰላም ቀንዩ። እግዚኣብሔር ይባረኽኩም፣ ተባረኹ።